ሰላም ዝኸበርኩም ተኸታተልቲ ዘተ ስፖርት፣ ከመይ ቀኒኹም? ንሎሚ እውን ከምቲ ልሙድ ሓደ ዕዱም ጋሻ ሒዘልኩም መፂአ ዘለኹ። ናይ ሎሚ ዕዱም ጋሻና ዕዉት ማራቶን ኣስመራ 2023 ናሆም ኤርሚያስ ንዓፈ ይኸውን። ዕላልና ጀሚርና ክሳብ ንፍጽም ድማ ምሳና ክትጸንሑ ብኽብሪ ይዕድም። ናሆማ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ኣሚር ሓወይ። ዓወት፣ መቐረት ዓወት ከመይ ኣሎ? ተወዲኡ ድዩ ዋላስ ኣሎ? ገና ኣሎ። 6 ወርሒ ቀጸሊ። ናሆማ፣ ቅድሚ ዕላል ምጅማርና፣ ዕድመኻ ክንደይ እዩ? 17። 17፣ ርግጸኛ ኢኻ? ርግጸኛ፣ 17። መብዛሕትኦም ኣትለታት ናብ ማራቶን ክኣትዉ ከለዉ ዕድመኦም ምስ ደፍኡ ወይ ድማ ዕድመኦም ካብቲ ናይ 30ታት እንዳኸደ ምስ ከደ እዮም ናብ ማራቶን ዝኣትዉ። እሞ ንስኻ ግን ኣብ ንእሽ ዕድሜኻ ኢኻ ኣቲኻ ዘለኻ። ኣይተሃወኽካን ዶ? ግድን ኣሚር ሓወይ፣ ማስ ከምዚ እንታይ ድዩ፣ ኣብ ማራቶን እዚ ግድን ከምዚ ክትዓቢ ኣለካ፣ ገለ ዕድመ ክትውስኽ ኣለካ ገለ ዘይኮነስ፣ ግድን እቲ እንድሕር ደኣ እቲ ብቕዓት በጺሕካዮሲ ጸገም ዘለዎ ኣይኮነን። ዋላ ወዲ 9 ዓመት ኮይንካ ማራቶን ክትዕወት ትኽእል ኢኻ። እቲ ብቕዓት ተሎስ ጸገም የለን። ግድን ኣይኮንካን 40፣ 50፣ 30 ገለ መለ ገለ ክትበጽሕ። ዋላ ከምዚ ናተይ 17 ኮንካስ ከተድምዕ ትኽእል ኢኻ። ዕቤት ኣይኮነን እቲ ወሳኒ። እቲ ወሳኒ ነገር ኣብቲ ዘለኻዮ ንኡስ ዕድመ፣ ትሕቲ ዕድመ ምድማዕ እቲ ኣድማዒ ነገር። ናይ ምጉያይ ዓቕሚ ከም ዘለካ መዓስ እዩ ክበርሃልካ ጀሚሩ? ካብ፣ ኤኒወይ፣ 2000 ክንደይ ኣለና ኣሚር ሓወይ? ይርስዖ ኣለኹ። ሕጂ 23 ኣለና። ኣይተመሳሕኩን። ካብ 2020 ኣቢለ እየ ኣነ ክፈልጦ ጀሚረ። ማሲ ኣብዚ 3 ዓመት ዳርጋ ኣብ ኮሮና እየ እቲ ምሻሎ፣ እቲ ናተይ ማለት እዩ፣ እቲ ብቐንዲ ስቕ ኢልካ ጉያ ገለ ዘይኮነሲ፣ እቲ ብዕቱብ፣ እቲ ቀንዲ፣ እቲ ሰረት ቤዚክ ዝበሃል ነገር ምሻሎ፣ ቤዚክ፣ እቲ ቤዚክ ዝበሃል ኣብቲ 2020 እየ ፈሊጠዮ። ኤኒወይ፣ 3 ዓመት ገይረ ኣለኹ ማለት እዩ። 2020 እየ ኣሚረይ፣ ኣሚር ሓወይ። ልምምድ ክትገብር ከለኻ ጠገለ ዘይብሉ ልምምድ ዓይነት ኢኻ ትገብር። ሰዓታት ፍሉጥ ኣይኮነን፣ ሙሉእ መዓልቲ ኢኻ ክትጎይ ትውዕል። ከመይ እዩ እዚ? ከመይ ኣብ ውጽኢቱ ከመይ ይሕግዘካ? ብልክዕ ሓጊዝኒ እንድዩ ኣሚር ሓወይ፣ ሓጊዝኒ እዩ። ግን ካብ ጠቕሙ ከዓ ጉድኣቱ ከዓ በዚሕኒ። ምኽንያቱ እንታይ ይኸውን ነይረ? ተደጋጋሚ፣ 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 ኤልወይስ ኩሉ ግዜ ምሽ ብቕዓት ሒዘ ይኣቱ ናብቲ ውድድር። ኣብ መንጎ እቲ ውድድር ግን እንታይ ይኸውን? ሓይሊ ወዲአ ይኣቱ ነይረ ናብ ውድድር ማለት እዩ። እዚ ሕጂ ካብቲ ጌጋ ዝኾነ ትሬን ምስራሕ ማለት እዩ። ሕጂ ግን በቲ ግቡእ ገለ ምሽ ከምዚ ኣብ ህይወተይሲ 10 ፐርሰንት ነጥበ መቐይሮ፣ ንኣብነት እቲ ናይ ታክሲ ምኻድ፣ ናይ ኣውቶቡስ ምስቃል፣ ፕሮቶኮል ምሕላው፣ ዲስፕሊን ምግባር፣ ዲስፕሊን ፕሮቶኮል እኳ ነይርኒ እንዲ ካብ ቀደም፣ ግን እቲ ናይ ታክሲ ናይ ኣውቶቡስ ምስቃል ገለ ምሽ ብሓጺሩ 10 ፐርሰንት ከመሓይሽ ምጀመርኩ ብህይወተይሲ ብጣዕሚ ንነብሰይ ጥራይ ዘይኮነስ ንሃገር ክኸውን ክኢለ ማለት እዩ። በዚ ኣጋጣሚ እንኳዕ ሓጎሰና፣ ኮንግራቹሌሽን፣ ሃፒ ሓጎስ ስማዓኒ። ሕራይ ናሆም፣ ብቐዳማይ ሰንበት ክትዕወት ከለኻ ኣነ ኣጋጣሚ ኣብ ከባቢ ሽዳ እየ ነይረ። ሓደ ደጋፊኻ መጺኡ እንታይ ይብለኒ፣ ንሰንዓፈ እንተ ደኣ ረኺብካዮሲ ኣስመራ ልዕሊ ዝኾነት ከተማ ናይ ሃገርና ጎይኻላ ኢኻ እሞ ጫማኻስ ፈድያትካ እያ በለኒ እሞ፣ ብልክዕ ኣስመራ ጫማኻ ፈድያትካ ድያ? 100 ካብ 100 ፈድያትኒ፣ 100 ካብ 100። ኣሚር ሓወይ፣ ኣሚር። ናሆም ማዕዳን ምኽርን ኣሰልጠንቲ እንተዝሰምዕ ነይሩሲ ካብዚ ንላዕሊ ኣብ ካልእ ደረጃ ምበጽሐ ነይሩ ዝብል ዘረባታት ኣሎ እሞኒ፣ ነዚ ኸ ከመይ? ይሰማማዓሉ እየ። ምኽንያቱ ዝበልኩኻ እዩ ኣሚር ወዲ ዓበይቲ። እንታይ መሲልካ ወዲ ዓበይቲ? ምኽንያቱ ከይሰማዕኩ፣ ዋይ ኖት፣ ከይሰማዕኩ እንድሕር ኣብዚ ደረጃ እዚ እንድሕር ደኣ በጺሐ ናይ ኣፍሪቃ ሻምፒዮን ኮይነሲ ተሰሚዐስ ርዱእ ነገር እዩ። ኤኒወይ፣ እሱ እዩ። ማለት ገለ ገለ ደቂ ኣስመራ እንታይ ይብሉ መሲልካ? ሰንዓፈስ ኣይሰምዕን እዩ፣ ይሰምዕን እዩ፣ ይሰምዕን እዩ ዝብል ደርፊ ዘረባ ይደጋገም ኢሎምኒ። ካብ ምሒር ዘረባስ ናብ ደርፊ ጸር ኢሎምኒ፣ ይሰምዕን እዩ ገለ። ሕጂ እዚ ሰብ እዚ ኣይሰምዕን እዩ ትብልዎ ኣለኹም። ደቂ ኣስመራ ግን እንታይ ኢሎም? ኣይሰምዕን እዩ ትብልዎ ኣለኹም፣ ስለ ዘይሰምዕ እዩ ተዓዊቱ ኢሎሞም። ኣሚር ሓወይ፣ በዚ ኣጋጣሚ ሕጂ ሲ ሓደ ሓደ ግዜ ዘይምስማዕ ጠቕመካ እዩ። ምኽንያቱ እቲ ክስማዕ ዘለዎ ይስማዕ፣ እቲ ዘይምስማዕ ከኣ ኣይትገድፎ ማለት እዩ። ኤኒወይ፣ ዘይምስማዐይ ጠቒምኒ ኣነ ዝብሎ። ምኽንያቱ እንታይ ይኸውን፣ ሓደ ሓደ ግዜ ዝበዝሑ ሰባት ነቲ ፖተንሻል ናትካ ኣይፈልጥዎን እዮም። ማለት ነቲ ናተይ ብልክዕ ክፈልጦ ዝኽእል የለን። ሓደ ክልተ ማሲ ብልክዕ ኣትዩ 90 ፐርሰንት ክፈልጦ ዝኽእል የለን። ክፈልጦ ኣይክእልን እዩ፣ ክግምግሞ ይኽእል እዩ። ኤኒወይ፣ ሕጂ በቲ ዝገምገሞ ንዓይ እዚ ክትገብር ኣለካ፣ እዚ ክትሰርሕ ኣለካ፣ ከምዚ ክትከይድ ኣለካ፣ ናብዚ ክትድይብ ኣለካ፣ ክትወርድ ኣለካ፣ ሰሓቦ ጉተቶ ተይልኒ ሲ መወዳእትኡ ክጸድፍ ጥራይ እየ፣ ብድርፎ ዋላ ብነፋሲት። እንድሕር ደኣ በቲ ግቡእ ከይደ ግን ይዕወት ማለት እዩ። ምኽንያቱ ነብሰይ ስለ ዝፈልጣ፣ ኣብ ሰዓት እዚ ነብሰይ ስለ ዝፈለጥኩዋ እየ። ሕጂ ዘይምስማዐይ ሲ ጠቒምኒ ክብል እኽእል ኣሚር። ኣብታ ውድድር ክልቴኹም ምስቲ ኡጋንዳዊ ምስ ተረፍኩም፣ ቸሊሞ፣ ቤን ቸሊሞ፣ እዎ። ብሓንሳእ ምስ ተረፍኩም ከባቢ ሲቲ ፓርክ፣ ኣብኡ ናይ ምቁያቕ ምልክታት ነይሩ። እንታይ ከም ትበሃል ነይርኩም ኣብቲ እዋን እቲ? እዎ፣ ናይ ምቁያቕ ከምዚ ምሻሎ ታሽሙ ኮይኑ ዋላ እቲ በንቸሊሞ እቲ ኡጋንዳዊ ሲ ብጣዕሚ ከምዚ ሽኮርያ ሒዝዎ ዶ ክብለካ ማለት ሲ ሓሪቑ ማለት እየ። ኣባህላይ ሲ ኣነ እንታይ እየ ዝሓስብ ነይረ፣ ሳምሶም ኣማረ ዝበሃል እዩ ፔስሜከር ነይሩ፣ እቲ ፀወታ ዝቕልሶ ነይሩ። በዚ ኣጋጣሚ ሳምሶም ኣማረ ሓደ ካብቶም ንሕበነሎም ኣለውና ኢልና ንኣምነሎም ንፉዓት ጀጋኑ ኣትሌት እዩ። በዚ ኣጋጣሚ ፅቡቕ ፔስ ይወስደና ነይሩ። ከይድነ እኮ ክሓልፍ ኣይደልን እየ፣ ምክንያቱ ሰዓት ንኻርም እውን ጠቒመኒ እዩ። በዚ ኣጋጣሚ ፍሉይ ሰዓት ማለት እዩ ንኻርም ሲ ኣብ ህይወተይ ኣብ ኣስመራ ካብ ነቶም ናይ ካልኦት ሪከርድ ንኸፅሕፍ ሓጊዝኒ። ኤኒወይ እንታይ ኮይኑ ሳምሶም ኣማረ ፔስሜከር ኮይኑ እታ ፔስሜከር ምስ ተወደአት ድሕሪ እታ ሓንቲ ዙር ምስ ተረፈት ኣነ ነቲ ኡጋንዳዊ ገዲፈ እየ ክኸይድ ኢለ መደብ ገይረ ነይረ። ናይ 100 ሜትሮ እውን ኣፈንቲተ እየ ከይደ ነይረ። ናይ 100 ሜትሮ ምስ ኣፈንተትክዎ ኣሰልጠንቲ መፂኦም ግደፍ እግሩ ሕዝ፣ ንምንታይ ንፋስ ትውቃዕ፣ ንፋስ ተዋቂዕካ ድሓር ጠጠው ክትብል ግደፎ። በንቸሊሞ ኡጋንዳዊ ተደልዩ ሰሓበልካ፣ ተደልዩ ሰዓስዕ፣ ተደልዩ ማርሻቢዲ ጠጠው በል፣ ተደልዩ ርእሱ ሓዝ፣ ንስኻ ኣብታ እግሩ ጥራይ ሕዝ ኢሎምኒ። ሕጂ እቲ ናይ ምቁያቕ ዝነበረ ካብኣ እያ ትጅምር። ካብታ ሓንቲ ዙር ክትተርፍ ከላ ሳምሶም ኣማረ ዝጓየይ ዝበልኩኻ፣ ዘቋርፅ ማለት እዩ ፔስሜከር ኮይኑ ካብታ ዝውዳእት ፔስሜከሩ ካብታ ሓንቲ ዙር ዳርጋ ሽዱሽተ ግዜ ሓንሳብ ኣብ ሲቲ ፓርክ፣ ሓንሳብ ብፍያት፣ ሓንሳብ ብሲኔማ ሮማ፣ ሓንሳብ ብኤሪተል፣ ብበዓል ዳሜራ ገለ ብኩለን ቦታታት ብማይጮሆት ገለሲ ንዓ ውፃእ ውፃእ ኣብለኒ ነይሩ። ዳርጋ ሽዱሽተ ግዜ ክኸውን ኣይሰሓብክዎን ማለት እዩ። ሃገር ከዓ ተዋፃኢ እያ ትገብር። ኤኒወይ ኣይወፃኹን። ሕጂ እሱ እዩ ዝቀያቆ ነይሩ። በዚሕዎ ምሻሎ ኣነ ድየ ከብሬካ እዚ ዓይነት ሓግዘኒ ገለ ኢሉኒ። ብኸምኡ ኢና ንቋየቕ ነይርና። ንዓ ውፃእ ኣብለኒ ነይሩ። ኣነ ግን እግሩ ይሕዝ ነይረ። ንሱ ከዓ መሊሱ ጠጠው ብል ነይሩ። መወዳእትኡ እዚ እዩ ነይሩ ኣሚር ሓወይ። ኣነ ምሽ ቅድሚት ስለ ዘይወፃኹ እዩ ንሱ ብዙሕ፣ መናውራ ዲና ክንብሎ መናውራታት መናውራ ዝገብር ነይሩ። ፀወታ ከይተወድኡ ከሎ ኣብቲ ከባቢ ቦላታ ኢድካ ተወሳወስ ነይርካ። ማዕረ ክንደይ ኢኻ ርግፀኛ ነይርካ ከም ትዕወት ሲ ማዕረ ክንደይ ኢኻ ርእሰ ተኣማንነት ነይርካ? እዎ ማታ ዲ 100 ካብ 100ስ ከምዚ ተኣማሚነ እየ መፀ። ምክንያቱ እንታይ እዩ ኦሬዲ ዳርጋ ኩላትና ስፖርታውያን ተበጊስና ሰለስተ ዙር ገለ ክትተርፍ ከላስ ከምዚ ፀርያ እታ ጉጅለ ፋሕፋሕ ኢላ። ኣብ ራብዐይቲ ዙር ምስ መፃና ከዓ በቃ እታ ጉጅለስ በቃ ተወዲኣ፣ መን እዩ ክዕወት ኣይክዕወትን ገለ ተወዲኡ ማለት እዩ። ሕጂ ከሎ ገና ዳርጋ ፍርቂ እቲ ፀወታ ክበሃል ይከኣል እዩ። ፍርቂ እቲ ፀወታስ ከምዚ ኢደይ ገለ መለ ገለ ምሽ ከምዚ ገለ ገለ ምልክታት ገለ ይገብር ነይረ። እንታይ ሕጂ እቲ ሰብሲ ኣብ ላዕሊ ኮይኑ ልቡ ሓቂፉ ይፅበየኒ ነይሩ። ብጣዕሚ ኩሉ ህዝብን መንግስትን ዋላ እቲ ፌደሬሽን ኩሉ ኮሚሽን ስፖርት በዓል ኣምባሳደር ዘመደ ተኽለ ኩሎም ማለት እዩ ልቦም ሓቂፎም ይፅበዩኒ ነይሮም። ምክንያቱ ኡጋንዳዊ ከይወስዳ ተባሂሉ። ምክንያቱ ኡጋንዳዊ ተወሲድዋ ሼም እዩ፣ ሕፍረት እዩ ነቲ ህዝቢ ይኹን ነቲ ስፖርታዊ። ምክንያቱ ኣብ ዘይመሬቱ መፂኡ ዕወት ኣሎ ኣሚር ሓወይ። መሊስካ፣ እቲ ፀወታ ከዓ ናይ ሰነ እዩ። ኣብ ረዚን ክብርና በዓልና ሲ ኣብ ክንዲ ሓደ ወዲ ሃገር ዝዕወተላ ዘይወዲ ሃገርካ መፂኡ ክደፍረካ ከሎ እዚ ኤኒወይ ኤርትራዊ ይቅበሎን እዩ፣ ስዕረት ኣይቅበሎን እዩ። በዚ ኣጋጣሚ እንታይ እየ ክብል ደልየ ኣሚር ሓወይ፣ ምሻሎ ሓይሊ ነይርና፣ ሓይሊ ስለ ዝነበረኒ ነቲ ህዝቢ ከሎ ገና ምሻሎ ኣጆኹም ኣብ ጎድንኹም ኣለና፣ ፀገም የለን በቃ ምሻሎ ነቲ ህዝብስ ኣለኹልኩም ብሎ ነይረ። በቃ ኣለኹ ቀዳሚ ኣለኹ ብሎ ነይረ። ሞራል ንምሃብ እዩ። ካብ ምንታይ ተበጊሰ ግን ኣሚር ሓወይ ንሶም፣ ይርኦም ነይረ ጋሕተንተን ከምዚ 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 ገለ ምሽ ከምዚ ድኻም ነይርዎም። ንሰብ ስትሪኦ እንዲኻ ኣረጋግፅኦ ዲኻ ኣተናፋፍስኦ ዲኻ ዋላ በቲ ናይ ህዝቢ ዝበካ ኮመንት ንኣብነት፣ ኣነ ምስ ቸሊሞ ንፉዕ እቲ ጎንዳዊ ብጣዕሚ ከይድነ እኮ ክሓልፍ ኣይደልን እየ። ንፉዕ እዩ፣ ብጣዕሚ ዓብዪ እዩ፣ ንፉዕ ጎያይ እዩ። ዋላ እዞም ናይ ዓድና ንፉዓት እዮም። ካብኦም ከዓ ብዙሕ እየ ተማሂረ፣ ብዙሕ እየ ተመኪረ። ኣነ ጅምር እየ ዘለኹ፣ ገና ዝበፃሕክዎ ነገር የለን፣ ግን ተማሂረ። ሕጂ ናይ ቸሊሞ ንኣብነት ካይዳ ክሪኦ ከለኹ ብዙሕ ሰብ እግሩ ሰንከልከል ይብል ነይሩ። ከምዚ ኣነ እኮ ኣጋጣሚ ምሻሎ መስተ ድዩ ሰትዩ ዝወዲአ ገለ እዩ ዝብል ነይረ። ከምኡ ኮይኑ እዩ ተሰሚዕኒ ነይሩ። መስተ ሰትዩ ድዩ ዝጎይ ዘሎ ወላ ገለ። ኤኒወይ ግን ሰብ ይነግረኒ ነይሩ። በቃ ደኺሙ እዩ ወዲኡ ዝበፅሖ የብሉን፣ በቃ በቃ ተጋሕቲኑ እዩ ንዓ በላ ህረማ ገለ ይብሉ ነይሮም ሰባት። ሕጂ እንታይ ኮይነ ሓደ እቲ ናይ ሰባት ኮመንት ከዓ ጠቒምኒ እዩ ብጣዕሚ። ሓደ እግሩ ይርኤ ነይረ እቲ ሰንከልከል ምባሉ ናይ ድኻም ናይ ኢዱ ናይ ትንፋሱ ኣተነፋፍሳ፣ ሰባት ከዓ ነጊሮምኒ። በቃ ደኺሙ እዩ ወላ ሓንቲ ክገብር ኣይክእልን እዩ ሸጥ ኣቢልካ ኺድ ገለ ይብሉ ነይሮም። በዚ ኣጋጣሚ ህዝቢ እውን ጠቒምኒ እዩ እቲ ናይ ቲፎዞ ሓገዝ ማለት እዩ። በዚ ኣጋጣሚ ክስምረሉ ዝደሊ ኣሚር ወዲ ዓበይቲ፣ ኣብ ጉያ ሲ ኩሉ ግዜ ኣብ ስፖርት እንታይ ኣሎ? እቲ ሓደ ነቲ ሓደ ድግፎ፣ እቲ ሓደ ነቲ ሓደ ድግፎ። ኩሉ ህዝብስ ንሓደ ሰብ ክድግፍ ኣይክእልን እዩ። ንዘዝተፈላለየ ይድግፍ ነይሩ። 100% ግን ኩሉ ንዓይ ዝድግፍ ነይሩ። ፖሊሱ ምፃእ፣ ሓይልታት ምክልኻሉ ምፃእ፣ ትራፊኩ ምፃእ፣ ፌደሬሽኑ ምፃእ፣ ወላ እቶም ሓለፍቲ ዓበይቲ ምፃእ፣ ኩሉ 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 ወላ እንድርእሱ ንኣብነት እዚ ሳምሶም ኣማረ ፔስሜከር ዝበልኩኻ ብጣዕሚ ጠቒምና። ጎየይቲ በዓል ዶልሺ ተስፉ፣ በዓል ኦሎምፒካዊ ኣትሌት በዓል ዕቑቤ ዶልሺ እውን ኦሎምፒካዊት እያ። ገለ ብዙሓት ኣለዉ። ኤኒወይ ክንርስዖም ንኽእል ኢና፣ ይርዳእኩም እዩ። ማይ ስለ ዝሰቱ ዘለኹ ክርስዖም ይኽእል እየ። ጸባ ምስ ሰተኹ ክዝክረኩም እየ። በዚ ኣጋጣሚ እንኳዕ ሓጎሰና፣ ናይ ዮሃና መልእኽቲ ንገልጽ በዚ ኣጋጣሚ። ናሆም፣ ሕጂ ውድድር ማራቶን ኣስመራ ተዓዊትካ ኣለኻ። ምናልባት እዚ ዓወት እዚ ንቐጻሊ ናይ ኣትሌቲክስ ጉዕዞኻ እንታይ ክሕግዘካ ይኽእል ወይ እንታይ ተራ ክህልዎ ይኽእል? እወ፣ ኣሚር ወዲ ዓበይቲ፣ ንቐጻሊ እንታይ ክሕግዘኒ ይኽእል መሲልካ? ከምዚ ማለት ከምዚ ናይ ካልእ ስፖርተኛታት ዋላ ሓንቲ እኮ ኣነ እኮ ዋላ ሓንቲ ካብ ሰበይ ዘፍሊ ነገር ኣይገበርኩዎን። ቁሩብ ምናልባት ኣብቲ ንኡስ ዕድመ 17 ዓመት ታሪኽ ከምዚ ዝበልዎ ማዕከናት ዜና ናይ ዓለማት ሲ፣ ናይ ዓለማት እንታይ ኢለን መሲልካ? ኣትለት ናሆም ኤርምያስ ሰንዓፈ ኤርትራዊ ኣብ ንኡስ ዕድሚኡ ታሪኽ ሰሪሑ፣ ንሰብ ሰዓትን ሰብ ዝናን ዘለዎም ብሉጻት ብዓለም ተጠመትቲ ዝኾኑ ስዒሩ፣ ንቐጻሊ ድማ ኣብ ዓለም ፍሉይ ነገር ክገብር፣ ከምቲ ኬንያውያን ኢትዮጵያውያን ዝገብርዎ ዘለዉ ናይ በዓል ቀናኒሳ በዓል ዘርእሰናይ ክደግም እዩ ኢለን ዝተኣሽሙ ፖስት ገለ ኢለንኦ ማለት እዩ። እዚ ናይ ሶሻል ሚድያ ናይ ዓለማት ማለት እዩ። ኤኒወይ፣ ንቐጻሊ ከምዚ ኩሉ ሰብሲ ኣብ ሓደ ጸወታ ይዕወት እሞ ይገሽ። ንዓይ ሕጂ እንታይ ባይታ ክፈጥረልካ እዩ ዝበልካኒ ኣሚር ወዲ ዓበይቲ፣ ናይ ምጋሽ ዕድል ክፈጥረለይ። ኣብቲ ዝገሽክዎ ድማ እንታይ እዩ፣ ዓቢ ዓቢ መደብ ኢና ንሓስብ ዘለና ሕጂ። ስሞል በቃ ስሞል ዝኾነ። ሕጂ እንታይ ደገ ኸድካስ ናይ ደገ ክፈጥረለይ፣ ደገ ኸድካ ኸኣ እታ ባንዴራ ምንብልባል። ኤርትራ ከምቲ ዘላቶ ከቢራ ተሓፊራ ክትነብር እዩ እቲ መደብ። ምንብልባል እዩ ወዲ ዓበይቲ። ሕራይ ናሆም፣ ወሲድካዮ ዘለኻ ሽልማት ቀሊል ነገር ኣይኮነን። እዚ ሽልማት እዚ ነቲ ቅድሚ ሕጂ ዝነበረካ ሕጽረታት ኣብ ምዕጻው ወይ ኣብ ምሽፋን ማዕረ ክንደይ ክሕግዘካ ይኽእል? ብልክዕ ኣሚር ወዲ ዓበይቲ ክዛረብ ተኾይነ ማለት እዩ፣ ዝሸፈንክዎ ነገር የለን። ብሕጂ እንድየ ክሽፍኖ፣ ግን በዚ ሰልዲ እዚ፣ በዚ ዝመጻኒ ሽልማት ግን እቲ 50 ፐርሰንት ጸገመይ ተቓሊሉ ኣሎ። 50 ፐርሰንት ግን ኣይተቓለለን። በዚ ኣጋጣሚ ንፍርቁ ሸፊንዎ ኣሎ፣ ፍርቁ ከኣ ኣይሸፈኖን። ሳይ መልስኻ። ያ፣ ወ፣ ወ፣ ወ። ሕራይ ናሆም፣ ድኻም ስማዕካ ዶ? ከም ሰብ ትደክም ዶ? ኣሚር ወዲ ዓበይቲ፣ ብዙሕ ብዙሕ ማለት ከምዚ ብዙሕ ሰብ እዩ። ድኻም ስማዕካ ዶ፣ ትደክም ዶ፣ ከም ሰብ ሰልቺካ ፈልጥ ዶ፣ ቁሪ ኣሎ ዶ፣ ማይ ኣሎ ዶ፣ ኮረና ኣሎ ዶ፣ ዛሕሊ ኣሎ ዶ፣ ዓቐብ ኣሎ ዶ፣ ውግኣት ከይሕዘኒ ዶ፣ ሳምቦይ ማይ ከይትንከፍ ዶ፣ ገለ ዶ፣ ልቢ ደኻን ከይገብር ዶ ኢልካ ትፈልጥ ዶ? ገለ ብዙሕ ሰብ እዩ። ኤኒወይ፣ ብዝረኸበኒ ዝሓተኒ፣ ዋላ ትሕቲ ዕድመ ቆልዑ እዮም ዝሓቱኒ። ንርእሰይ ትሕቲ ዕድመ እንዲ 17 እንዲ፣ ግን ዋላ ደቂ 7 ዓመት፣ ደቂ 3 ዓመት እዮም ዝሓቱኒ። በዚ ኣጋጣሚ ድኻም ኣይስማዓንን እዩ። ኣነ ዋላ ሓንቲ ምሻሎ ጎየ ድኻም ኣይስማዓንን እዩ። መዓስ እዩ ቁሩብ ድኻም ዝስማዓኒ መሲልካ? ከምዚ እታ ስፒከር ቻርጅ ተወዲኣ እምበር፣ በቃ ሕጂ ግን ለሚደዮ። ሓፈሻዊ ግን ኣሚር ሓወይ ከሕጽረልካ፣ ወዲ ዓበይቲ ኣይስማዓንን እዩ። ካብ ስፒከር ካብ ኣምጻኻ፣ እታ ስፒከር መዓስ ኢኻ ሒዝካያ ክትጎይ ጀሚርካ? ከምቲ ዝበልኩኻ እዩ። ቀንዲ እቲ ብዕቱብ ዝሓዝክዎ እቲ ናይ ጉያ መደብ ማለት እዩ። ኣብ 2020 እንዲ ዳርጋ ናይ 3 ሃዋርስ፣ 3 ይርስ ኦልድ ክንትርጉሞ ከለና ኣብ ትግርኛ ዳርጋ ናይ 3 ዓመት ኣለኒ። እቲ እንግሊሽ እውን ኣብ ቦትኡ እንዲ ዘሎ እቲ ብቕዓተይ ነቲ ህዝቢ ንምርኣይ እዩ። ኣብ ጎድንኹም ኣለና ክንብሎ ብእንግሊሽ። 3 ዓመት ገይረ። ናሆማ፣ ናይ ዮሃና መልእኽቲ ውሒዝካ ዶ ብድሕሪ እቲ ዓወት? ካብ በዓል መን ዝኣመሰሉ ናይ ዮሃና መልእኽቲ መጺእካ? በዓል ንኣብነት ከነመስግኖም ንደሊ ወዮ። እወ፣ ናይ ዮሃና ዲኻ ኢልካኒ? እወ፣ ዮሃና መልእኽቲ። ናይ ዮሃና ሕጂ ንኣብነት በዓል ብዓበይቲ ስፖርታውያን ክንጅምር። መስ ዓበይቲ ዓበይቲ ብዓለም ደረጃ ዋላ ብዓለም ለኻዊ ዝፍለጡ ብሃገር ደረጃ ብኣትሌት ኦሎምፒካዊ ኣትሌት ንኤርትራ ዘኹርዓ ማለት እዩ። ኣትሌት ዘርእሰናይ ታደሰ ናይ ዮሃና መልእኽቲ ገሊጹ እዩ። ሃገር ኣድሒንካ ኢልኒ። ምኽንያቱ ከምቲ ዝበልኩኻ እዩ ምድግጋም ከይከውን። እቲ ኡጋንዳ ወሲድዋ ተዝኸውን ብጣዕሚ ከቢድ እዩ። ኢለካ ኣሚር ወዲ ዓበይቲ ኣብ ዘይመሬቱ እዩ ሰብ እዚ። ካልኣይ ነገር ከኣ ኣብ ረዚን በዓልካ ኣብ ሰነ መጺኡ ባንዴራኻ ክምንጥለካ ከሎ ብሕልሚ እውን እንዲ ዘይወሓጠልካ ብሕልሚ ክትሓልሞ እንዲ። በዚ ኣጋጣሚ ኦሎምፒካዊ ኣትሌት ዘርእሰናይ ታደሰ ናይ ዮሃና ኣኹሪዕካና ኢኻ ኢልኒ። ከምኡ እውን ኢትዮጵያዊ ኣትሌት ቀናኔሳ በቀለ ኣብ ትዊተሩ ዝጸሓፎ ማለት እዩ። ከምኡ እውን ወዲ ዓዱ ኢትዮጵያዊ ኣትሌት ሃይለ ገብረስላሰ፣ እዚኦም ክልቲኦም ኣብ ዝጸሓፍዎ ኣብ ትዊተሮም እንታይ ኢሎም ጽሒፎም? እዚ ትሕቲ ዕድመ ቆልዓ ትጽቢት ዘይተገበረሉ ኣትሌት ንሰብ ነቶም ኣብ ዓለም ዘለዉ ዝበለጹ ኣትሌታት ክስዕሮም ርኢና። በዚ ኣጋጣሚ እዚ ቆልዓ እዚ ፍሉይ ብቕዓት ብዓለም ደረጃ ከይዱ ጽባሕ ንኮ እዚ ሰሪሕናዮ ዘለና ንሕና ከምኡ እውን ወዲ ዓዱ ኤርትራዊ ዘርእሰናይ ታደሰ ሰሪሕዎ ዘሎ ክደግም ከም ንኽእል ኢና ንፈልጥ። ጥራይ ባይታ ክረክብ ኣለዎ ኢሎም ፖስት ኢሎማ። ብዙሕ ሰብ ይቀባበለላ ኣሎ። ናይ ሶሻል ሚድያ ናይ ደገ ድማ ብዙሕ ነዚኣ ሸፈነ ሂበን ኣለዋ። በዚ ኣጋጣሚ ኣሚር ወዲ ዓበይቲ እዚ ረኺብናዮ ዘለና ሸፈነ ኣብኣ ከለኹ ክቕፅለልካ። እዚ ረኺብናዮ ዘለና ሸፈነ ወላ እዚ ዓወት እዚ ኣነ ሕጂ ንኣብነት እዚ ዓወተይ እዚ ካብ ምንታይ ዝመፀ እዩ ተልና ኩሉ ግዜ ሓደ ዓወት ሲ ቤዚክ ኣለዎ፣ ሰረት ኣለዎ። መጀመርያ ኣነ ትሬን ክሰርሕ ከለኹ በዚ በረኻታት እየ ዝሰርሕ። ንኣብነት ብበዓል መርሓኖ፣ ዓዲ ጓዕዳድ ወዘተ ወዘተ ኣስመራ ሙሉእ። ሕጂ ምጠቐስክዎ እቲ ቦታታት ግን ኩሉ ሰብ በየን ይጎይ፣ በየን ይሰርሕ፣ እንታይ ይፅዕር፣ እንታይ ይደክም፣ እንታይ ይለፍዕ ገለ ስለ ዝፈልጦ እዚ እየ ዝሰርሕ ተበልኮ ትርጉም የብሉን። ንዝፈልጦ ህዝቢ ነጊርካዮስ ስኢልካ ቅጭ እዩ ከምፅኦ። ሕጂ ቅጭ ከይመፆ እንታይ ክብል ደልየ በዚ ኣጋጣሚ፣ እንታይ እዩ ንዓይ ክዕውተኒ ክኢሉ መሲልካ ኣሚር ወዲ ዓበይቲ፣ ክቡር ፕረዚደንት ኢሳያስ ኣፈወርቂ ማለት እዩ። ክጎይ ከለኹ ይርእየኒ ነይሩ እዩ፣ ይርእየኒ ነይሩ ብጣዕሚ የጣቕዓለይ ነይሩ። በዚ ኣጋጣሚ ከጣቕዓለይ ከሎ ንዓይ ገለ ምሽ ከምዚ ሞራል ይበኒ ነይሩ፣ ልዕሊ ናይ ካልእ ሰብ ማለት እዩ። ኩሉ ህዝቢ እንዲ ሞራል ዝበኒ፣ ግን ክቡር ፕረዚደንት ስለ ዝኾነ ገለ ሞራል ዝስምዓኒ ነይሩ። በዚ ኣጋጣሚ ከመስግኖ ይደሊ። ከምኡ እውን ቀፂለ ንክቡር ኣምባሳደር ዘመደ ተኽለ ብዝተረፈ ኮንግራቹሌሽን። ኣራይ፣ ናሆማ፣ ኣብዞም ዝቕፅሉ ዓመታት ክልተ ወይ ሰለስተ ዓመታት ንናሆም ሰንዓፈ ኣበይና ክንሪኦ? ኣብ በዓል ቦስተን ማራቶን፣ ኒውዮርክ ማራቶን፣ ለንደን ማራቶን፣ ዱባይ ማራቶን፣ ሜጀር ማራቶን ዝበሃል ኣሎ። ብዙሕ ኣሎ ምጠቐስኩልካ ማለት ሲ ናይ ጉያ ውድድር ኣይውዳእን እዩ። ልዕሊ ኣሽሓት ኣሽሓት መዓት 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 እዩ ዘሎ ኣሚር ሓው ወዲ ዓበይቲ። ኤንወይ ኣብ ከምዚአን ዝበልኩኻ ዓበይቲ ፀወታታት ክትርእዩኒ ኢኹም። ክትርእዩኒ። ኣራይ፣ እዎ። እዚ ዓወት እዚ ንመን ኢኻ ትውፍዮ? እዚኣ ብጣዕሚ ብዙሕ ሰብ እንዲኹም ኢልኒ ረኺብኒ። እዚ ዓወትካስ ንመን ኢኻ ትውፍዮ? እንዲ፣ በዚ ኣጋጣሚ ዝበልኩኻ እዩ። ምኽንያቱ እቲ ናተይ ዓወት ናይ ክቡር ፕረዚደንት ኢሳያስ ኣፈወርቂ ስለ ዝኾነ ብሳሉ እቲ ሞራል ገይረ ኣብቲ ዓወት ስለ ዝበፃሕኩ በዚ ኣጋጣሚ እዚ ዓወት እዚ ንክቡር ፕረዚደንት ኢሳያስ ኣፈወርቂ ይውፍዮ። በዚ ኣጋጣሚ ከዓ ዮሃና ክብሎ ፈቱ። ሩስያ ገይሹ ቀንዩ፣ ቻይና ገይሹ ቀንዩ። ዌልካም ዌልካም፣ እንኳዕ ደሓን መፀኻ ብሎ ምስ ክቡር ኣምባሳደር ዘመደ ተኽለ። በዚ ኣጋጣሚ ንክቡር ፕረዚደንት ኣቶ ኢሳያስ ኣፈወርቂ ይውፍዮ። ዝዓወተይ ኣሚር ወዲ ዓበይቲ። ኣራይ፣ ናሆም፣ ኣብ መወዳእታ ዕድል ክበካ ናይ ምስጋና ኣብዚ ናትካ ዓወታት፣ ብሞራላዊ ይኹን ብንዋታዊ ዝሓገዙኻ ሰባት ኣለዉ ኮይኖም በዚ ኣጋጣሚ እዚ ዕድል ክበካ እሞ ኣመስግኖም። እዋ፣ ንበዓል ኣብ ባር ኣሜሪካ እንዳ ቀንቃማይ እንዳ ወዲ ሃይለ ዘለዎ ማለት እዩ ፋሚሊ፣ ንበዓል ወዲ ሃይለ ዘለዎ ኣብ ቀንቀምቲ ክሕግዞም ከመስግኖም እደሊ። ከምኡ ቀፂለ እውን ንጋዜጠኛ ሓይሎም በረቐ፣ ሰብ ዝና ይትፈልጥዎ ኢኹም። ጋዜጠኛ ሓይሎም በረቐ፣ ከምኡ እውን ንጋዜጠኛ ሄኖክ ፀሃየ ፓስታ ሄኒባስ ኢንተርቴይንመንት። ቀፂለ በዓል ጃምቦ ዝበሃሉ ኣለዉ፣ ማማ ምሕረት፣ በዓል ሳይሞን፣ ክንብል 5 ሰዓት ክንገብር ስለ ዝኾነ ኣሚር ወዲ ዓበይቲ መደብ ገይረ ዶ ተኣሽሙ ገይረ ዶ ከምፃልካ ብፕሮግራም ኣራይ። ማሲ ብመደብ ክንገብሮ። ሕጂ እዚኣስ ናይ በዚ ኣጋጣሚ እቲ ዝበልኩኻ ድማ ብዓብዩ ማለት እዩ፣ ብዓብዩ እዚኦም ክነግረካ ዝፀናሕኩ ሰባት ብከምዚ እየ ዘመስግኖም። ናይ እዚኣ ትሪኣ ኣለኻ፣ እዛ ናይ ቁመት ትሪኣ ኣለኻ፣ እዚኣስ ሓፃር እያ። እዋ። ብዓብዩ ዘመስግኖ ከዓ ናይ ከምዚ ማለት እዩ፣ ናይ ከምዚ ንክቡር ፕረዚደንት ኢሳያስ ኣፈወርቂ ከመስግኖ ደሊ። ኮንግራቹሌሽን፣ ሃገር ኮሪዓ እያ። ናይ በዓል ዘርእሰናይ ታሪክ ክድገም እዩ። የቐንየለይ፣ እንዳመስገንኩ እየ። እንኳዕ ሓጎሰና። 20 ሰነ ከዓ ቅንያት። በዚ ኣጋጣሚ እንታይ ክብል ደሊ መሲልካ ኣሚር ወዲ ዓበይቲ ብኣ ከለኹም፣ ናይ ፅዋእ ህያብ ናፅነት ማለት እዩ። ፅዋእ ህያብ ናፅነት፣ ፅዋእ ህያብ ናፅነት ከምቲ ንፈልጦ ክቡር ፕረዚደንት እዩ ታሽግ ኣልዒልዋ ነይሩ። በዚ ኣጋጣሚ ኣነ ከዓ እዛ ናይ ፅዋእ ናይ ሰማእታት ናይ 20 ሰነ ድማ እዛ ዋንጫ ኣነ ሓፍ ኣቢለ ኣለኹ ማለት እዩ። ሰሰናዩ ወዲ ዓበይቲ። ናሆማ፣ ስለቲ ዝሃብካና ግዜ ኣዚና ነመስግን። ኣብ ዝቕፅል ናይ ኣትሌቲክስ ጉዕዞኻ ድማ ዓወትን ኣሳልጦን ንምነ። ብኣርከ ዝኸበርኩም ተኸታተልቲ ዘተ ስፖርት፣ ናይ ሎሚ ትሕዝቶና ምስ ዕዉት ማራቶን ኣስመራ 2023 ናሆም ኤርሚያስ ሰንዓፈ እዩ ነይሩ። ስለቲ ዝሃብኩምና ግዜ ድማ ኣዚና ነመስግን። ምስ ዝተረፉ መደባት ዘተ ስፖርት ይሓድገኩም። ብሩኽ መዓልቲ።